ديغا كركبت أبت بعبيتون نوحد تفاصلنا بكلمة سرع روبار كاي تهنيصو نتي سفيح روبان معصاون عبي ديغان مهناتن دقيق مصنعاتي تخايدو እዚ ከባቢ እዚ መስመር ናይ ትረባዩ ካብ ጫፍ ዞባ ደቡብን ማእከላይ ቦታ ዞባ ማእከልን ተበጊሱ በዓንሰባ ብምሕላፍ ክሳብና መወዳእታ ጫፍ ዝበጽሕ ንብዙሕ ከባቢታት ይስንጥቕ እዚ ልዕሊ 300 ሚልዮን ሜትር ኩብ ዓመታዊ ዙሕ ዝሩባ ኣብ ሓደ መሕረቕ ቦታ ክትዓግት ምሕሳብ ቀሊል ዕማን ክኸውን ከም ዘይኽእል ተረጋጊጹ ምፍዋስ ማይ ክዖ ካብ ቀንድን ኣገደስትን ዕማማት ምዕቃብ ማይን ሓመድን ስለ ዝኾነ ንምፍዋስ ማይ ክዖን ንምክልኻል ድበትን ዘጣመረ መጽናዕቲ ካብ በረኽቲ ዝባናት ተበጊሶ የማነ ጸጋም ናይዚ እንዕዘቦ ከባቢ ብስራሕቲ ናይቲ ዲጋ ብጥልቀት ተጸኒዑ እዚ መደብ እዚ ድሕርቲ ኣብ ወረቐት ዝሰፈረ መጽናዕታዊ ሓበሬታ ዝቐጸለ ዕማምን ኣብ ባይታ ዝተተርጎመ ግብራዊ ስራሕን ዲጋ ከርከበት እዩ ክደስስ ዲጋ ከርከበት ንዕብየቱን ዓይነት ስነ ህንጹን ዝዳረግ ተወሳኺ ናይ መጽናዕቲ ስራሕ ይጠሊቡ ነቲ ኣብ ቀድመ ስራሕ ዝተዋህለለ ሓበሬታውን ኣብ ቦታ ስራሕ ብምውራድ ናይ ስነ ምድሪ መጽናዕቲ ቀጺሉ እቲ ቦታ ቀጸላታት ሓመድ ኣጽኒሑ ዓይነት ናይቲ ምሕነቕ ቦታን ንመሰረት ዝተሓርየ ቅርጺ መሬትን እውን ነንበይኑ ኮይኑ ተረኺቡ ወካል ቅምሱ ሓመድ ናብ ቤተ ምርምር ተላኢኹ ኣብቲ ቦታ ጽኑዕን መሰረት ክኸውን ዝኽእልን ተሪር ከውሒ ከም ዘሎ ተረጋጊጹ እቲ እምነ ዓረ ግን ኣብ ቀረባ ዕምቆት ብዘይ መንባሩ ዓቢ ናይ ኩዕታ ስራሕ ጠሊቡ እቲ ናብ ትግባር ስራሕ ዝመርሐ ደቂቕ መጽናዕቲ ንታሪኻዊ ሓበሬታ ስነ ምድሪ እውን ዘእተወ ነይሩ ኣብዚ መዳይ እዚ ሓያለ ትካላትን ሞያውያንን ተሳቲፎም ኣብ ገለ ክፋላት ኣብቲ ከባቢ ከምዚ ናይ ምህማም መሬት ተሪኦ ኣሎ ዝብል ሓበሬታት ነይሩ እዚ ሕጂ ቅድሚ ምህናፅ ምጅማርና ናቱ ፍሉይ መጽናዕቲ ተኸይድሉ እዩ ከምና ዘለዉ ናይ ጂኦሎጂስት ክኢላታት ኣላ ካብ ማይ ነፍሒ በዓል ዶክተር ገብረሃን ዘለዎ ፕሮፌሰር ገብረሃን ዘለዎ ተወሲኾሞ ኣብቲ ካብ መጽናዕቲ ተኸይዱ እዚ ካብዚ ናይ ምንቅጥቃጥ መሬት ስጋት ኣለዎ ድዩ የብሉን ዝብል መጽናዕቲ ተኸይዱ ተራእዩ ሕጂ ናይ ምንቅጥቃጥ መሬት ስጋት ከም ዘይብሉ ተራጊጹ እቲ ናብኡ ዝነበረ ሓበሬታ ቁሩብ ናይ ሰትልመንት ናይ ድበት ማለት ሓመድ ብንፋስ ዝመፀን ብማይን ዝተኣከበ ዝገለ ኩነታት ቁሩብ ይኸፈት ከምዚ መንቃዕቲ የርኢ እሞ ምንቅጥቃጥ መሬት ዝኸፈቶ መንቃዕቲ ኮይኑ ተሰምዖም እዮም ሓበሬታ ይቦም ነይሩ እዚ ግን ተጸኒዑ ከም ዘየጠራጥር ተራጊጹ እዩ ከባቢ ከርከበት ናይ ምንቅጥቃጥ ምድሪ ታሪኽ ከም ዘይብሉ እኳ እንተተረጋገጸ ተወሳኺ መጽናዕቲ ሓመድ ክካየድ ይደሪኹ ነቲ ብዝተፈላለየ ትካላት መንግስቲ ዝተዋህለለ ሓበሬታ ብምሓዝ እታ ሙሉእ ናይ ምህናፅ ሓላፍነት ዝወሰደት ማእከላይ ቦታኣ ኣብ ወደባዊት ከተማ ምጽዋዕ ዝኾነት ኩባንያ ህንጸትን ልምዓትን ቀደም ነቲ ደርማስ ዲጋ ንምስራሕ ሰብኣውን ነገራውን ጸጋታት ንምውዳድ ሰፊሕ ምድላዋት ኣካይዳ እተን ኣብ ዞባ ጋሽባርካ ኣብ ዕዮታት ዓበይቲ ድንድላት ወፊረን ዝነበራ ማሽነሪታት ናብ ከርከበት ኣቕኒዓተን ኣካያዲ ስራሕ ናይታ ኩባንያ ምስ መሃንድሳትን መራሕቲ ስራሕን ሰፊሕ ዳህሳስ ገይሩ ንሰፊሕን ነዊሕን ማይ ክዖ ናይ ኣየርን መሬትን መጽናዕቲ ቀጺሉ
እቲ ኣብ መጽናዕቲ ዝተዳህሰሰ ርኽበታት ካብ ሓሳብ ናብ ግብሪ ክቕየር ዝኽእሉ መስራሓት ተበጺሖም ዝበሃልና ክፋላት መጽናዕቲ መጀመርያ ተገብር ማለት እዩ ናይ ቅየሳ ናይ ጂኦሎጂ ናይ ሃይድሮሎጂ ናይ ህንፃ ንዋት ጥረ ነገራት ኩሉ ዚታት መጽናዕትኻ ምስ ወዳእኻ ንዑ ዘድልየካ ማሽነሪ ሞቢላይዝ ትገብር ማለት እዩ ብዘይ ማሽነሪ ኣይስራሕን ኩሉ ማሽነሪ ሞቢላይዝ ትገብር ነዚ ከዓ ብዓብዩ ሓላፍነት ዝተዋበቱ ኩባንያ ቀይሕ ባሕሪ ነይሩ ተወሳኺ እውን ናይ ሰራዊት ሓይሊ ነይርዎ እዩ ምክንያቱ ምቕራብ እምኒ ገለ መብዛሕትኡ ብጉልበት ስራሕ ስለ ዝነበረ ናይ ሰራዊት ተሳትፎ ነይርዎ እዩ ሕጂ ካብተን ዓበይቲ ማሽነሪታት ኣብኡ ዝተሳተፋ ብቐዳምነት ክራሸር ኣላ ብዘይ ክራሸር ኣይሰነ ምክንያቱ ኮንክሪት ክትገብር ጀያ ከተፈርድ ለካ ክራሸር ትተክል ክራሸር ነይራ ካልእታ ድሪል ፓይል ፋውንዴሽን ትገብረና ድሪል ዝበና ቢጂ ዓባይ ድሪላ ዘመናዊት መሳርሒት ብዘይባ ዋላ ሓንቲ ትገብር ኣይትኽእልና እሳ እንተዘይትህሉ ነይራ ነዚ ኩሉ ሕፃ ኣብ ሩባ ዘሎ ብኤክስካቫተር ኩዒትካ ኣውፂኻ ጉሒፍካ ኢኻ ኣብ ከውሒ ወሪድካ ክትስርት እሞ ከዓ 20 ሜትሮ ታሕቲ ወሪድካ ክትሰርት ማለት እዩ ከቢድ ኣዝዩ ከቢድ እዩ ነቲ ዓብይ ስራሕ ንምዕማም ኣብ ሰሌዳ ግዜ ዘእትወ መቃን ተሳኢሉ ባጀት ተወሲኑ ናብ ዝዓበየ ስራሕ ዘቕንዐ ስትራቴጂያዊ ዲጋ ከርከበት ንምስራሕ ናይ ስራሕ ውጥን ተሳኢሉ ናብ ባይታ ዕዮ ወሪዱ በዚ መሰረት ብሰነድ ዝተደገፈ ሓበሬታ ዝሓዘ ሓደ ጉጅለ ኣቐዲሙ ናብቲ ከባቢ በፂሑ ጎኒ ጎንቲ ስራሕ ሰፊሕ ምድላዋት እውን ቀፂሉ ናብቲ ቦታ ከስርሕ ዝኽእል ናውቲ እውን ተዋዲዱ نحن حدث راحي لما جمرنا أنا تمكرو دم أبتي ديجا نسرح ذلنا في قبابي نحن بداهي نحن نقول أمورنا كثير مدلوات كنقبر لنا أبتوان نستبقسنا مسرعنا يعني تقولوا ملع منا مدلوات هنا قبر تقدمي تستيد قبرنا ماله أب كل تشحن جعتن مجرشة تبيجي عتيقصل نبرت كوبانير أي بحري تابيجين أبتخباب خيدا بتم إنجنيرين تواصل له بعد مبرهت ماي المانجر هنا نبرة أو تان بايل قعد سوالله تحتي بالعليو خان 23 متر بالرخد له قف حدام الله نعوها أخذ صور الله كلتي أخذ حسن أبتي حتى أنا 24 متر الكا ذلوا عند حركوف أبيل كابل علي بتحتي تماي كخيدي زي أتحجي قداميتي حجي أبتا قداميتي 84 متر 84 متر زي تقبرت أبون دي أخطأ تصد الله متى مسيلكا أتي ربا غاش باركا ناي باركا أب قفحي قول دامت أتسأنيحو أبتنا كركبت مسبت حقين ناي 600 متر أب حدي ناي 89 متر صبت أتي دمت نحن حجي مسكدنا نعقو مصنعت مستقبر نزا بيجي كتمات خلا او نخت سرح ناي بايل سرح سلازنبرا باخم تعصو توسينو مالتي نحن توهم كيلاتات حجي نكركبت تخومبيا افتوان تزعبي بريج ناي تخومبيا نصرحينا نيرنا نمالالس كلنا ازوم ناي اوبريتور ناي زا بيجيين مس ندر 48 مكانايز كوينو ناي 30 كلتن تنتينو 88 سنتقز له بايل عنود ننحدحدو معلتن ليتني داوا سب كان من تاي مسيلكا ازمراس ور 4 يدمص ጉዳይ ዋሕድ ማይ ከባቢ ኣፊምቦል ናብ ሓመድ ድባን ቀጨጭን ዝነበረ ትሕተ ባይታዊ ማይ ነተወሰኺ ምርምር ደሪኹ ኣብታ ቀንዲ ዲጋ ክትስርሓላ ዝተመርፀት ቦታ ናይ ኩዕታ ዳህሳስ ምስ ቀፀለ ካብ ትፅቢት ወፃኢ ግዙፍ ናይ ሑፃ ዕምቆት ተረኺቡ ተሪር ከውሒ ንምብፃሕ ሓያል ፃዕሪ ከም ዝሓትት
ገምጋም ተወሲዱ ተሪር ከውሒ ከይተረኽበ መሰረት ከነጻ ይኽእልን ልዕሊ 20 ሜትር ንውሽጢ ብምኹዓትን ብምግሓጥን ሕፃዊ ሓመድ ንምእላይ ከም ዘይከኣልን ውሕስነት እውን ክህልዎ ከም ዘይክእልን ርጉፅ ነበለ ባይታ ስራሕ ዝፈጥሮ ካልእ ስራሕ ግን ንኻልእ ጥበብ መሃንድሳዊ ውጥን ደሪኹ ዲጋ ኣብ ትሕቲ ባይታ ክህነፅ እቲ ቀንዲ ኣማራፂ ምዃኑ ተኣሚኑ ብኸመይ ዝብል ሕቶ ከዓ ምስኡ ለጊቡ መልሲ ተረኽቦ ቅድም ዲጋ ብትሕቲ ባይታ ክስራሕ ተወሲኑ ትሕቲ 24 ሜትር ንታሕቲ ብምኹዓት 84 ሜትር ስፍሓት ቦታ ብባዕቲ ኮንክሪት እዩ ክእሰር እቲ ስራሕ ግዜ ዝህብ ኣይኮነን መራሕቲ ናይቲ ዓባይ ቢጂ 21 ኣብቲ ቀውዒ ሃዋሁ ብዘይዕረፍቲ እዮም ክሰርሑ እቲ ዓኑድ ንሓድሕዱ ክተኣሳስር ኣለዎ ቅድም ክልተ ዓኑድ ይትከል ሳልሰይቲ ድማ ሓቂፋ ትሕዞ እቲ እናተዋሰበ ዝስፈ ከዓ ማይ ዝሕልፍ ኣይኮነን እቲ ዕማም ናይ 24 ሰዓታት እዮ ይሓቲቱ እቲ ዝኸፍአ ባህሪ እዩ ናይቲ ከባቢ ሆሮርማ ከቢድ ሆሮርማ እዩ ነይሩ ፀሓይ ንውዕል ሰዓት 6 ከምሲ ንቕበለና ፍርቂ ለይቲ ከባቢ ቀዝሒ ይቕበለና ፀሓይታ እዚ ሰለስተ ባህሪ ነይሩ እቲ ከባቢ እቲ ቴንዲኖ በቲ ፀሓይ እንታይ ሞ ትብል እቲ ሰራዊት ኤርትራ ተኒ ዓረድ ኢኻ ክትብሎ እንታይ ኢኻ ክትንግሱ በቲ ረስኒ ንታሕፃውንቲ ሒዙ ንታሕቲ ክነግረካ 38 ሜትሮ ብራኸ ዘለዎ ኣውሪዱ ብታሕቲ ኣሲሩ ኣዳልዩ ኮንክሪት ገይሩ ቸሜንቶ ገይሩ ንኽኣስሮ ምስቲ ሆሮርማ ፀሓይን ሞገሱ ክትገልፆ ይትኽእልን ሃብቲ እዋን ነበረ እዚ ወሃሂድካ ንክሰርሕ ሕጂ ድ48 ኣለዉ ኩባንያ ህንፃ ቀይሕ ባሕሪ ኣሎ ድ63 ኣለዉ ንደርማስ ዲጋ ከርከበት ንምስራሕ ልዕሊ 70,000 ሜትር ኩብ እምኒ ይኸድሊ ኣብቲ ከባቢ ሃብታም ፀጋ እምኒ ኣሎ ግን ኣብ ሓፂር ግዜ ክዳሎ ነይርዎ ስለ ዝኾነ ከዓ ልዕሊ 20 ዓበይቲ ናይ ፅዕነት መካይን ልዕሊ 6 ዶዘራት 6 ኤክስካቫተራት 6 ሎደራት 4 ዶዘራት ኣብ ቦታ ስራሕ ተቐሪበን ነገራዊ ፀጋታት ናይቲ ከባቢ ኣብ ምህናፅ ዲጋ ዓብዪ ኣስተዋፅኦ ነይርዎ ኮንስትራክሽን ማቴሪያል ኣብቲ ከባቢ ነይርና በበዝሒ ቁሩብ ፍፃ እዩ ኣብ ርሕቕ ዝበለ ከባቢ ይጓረት ነይሩ እምበር እምኒ መሊ እዩ እምኒ ኣብቲ ከባቢ መሊ ስለ ዘሎ ናይ እምኒ ፀገም የለን እዚ እዚታት ኩሉ ተማለን ማይ ከዓ ባዕሉ ትሩባ ስለ ዘሎ ከዓ ማይ ሓደ ካብቶም ናይ ህንፃ ንዋት እንድዩ ማይ ተዘይብልካ ይሰርሕና ማይ ባዕሉ ትሩባ ስለ ዘለዎ ከዓ ናይ ማይ ፀገም እውን ኣይነበረን ቀንዲ ስራሕ ናይ ቢጂ ኮይኑ ንሕና ከዓ ናይ ምድለዋትን ሕጂ ኣእምሮና ክነዳልዎ ዘለና ንምንታይ መሲልካ ከቢድ ስራሕ እዩ ኣብ ሃገርናት እቲ ካልኣይ ዝዓበየ ሩባ እዩ ጋሽ እንድሕር ኢልካስ ካልኣይ ስባርካ እዩ ካብ ነዊሕ ርሑቕ ቦታታት እዩ ዝመፅእ ነዚ ምድለዋት ሕጂ ኣብቲ እዋን ጀሚርና ክንውድኦ ኣለና እምበር ፍርቂ ጌርካ ሒዙካ ለኪሙካ እዩ ድኸይድ እዚ ምድለዋት ሕጂ ንሕና ምስ ተሓደሽ መሆና ናይ ኩሉ ብኩባንያ ህንፃ ቀይሕ ባሕሪ ካብ ርሑቕ ከዓ ስለ ዝመፅእ እቲ ማቴርያል ናህና ዝኾነ መሳርሕታት እዚ 2 ዓመት እዛ ቢጂ ስጋዕ ትገበር 1 ዓመት ምድለዋት ናህና ይግበር ነይሩ نتحت بايتا ديغا دلدل مسرت المسرات 184 استأساسر عنو تتخيلو اتديغا كاب قفي حنا صببي زديب اتانتا سرح زعممت بيجي 21 حانتي كابتن اب افريقا اب وحدات هاجرات راي زاتوا عبيت ماشينات كوينا اب مسلات نايت عبي عمام استواصو نيروا منغست ايرترا نسفيح لمعاتاو مدب بعبي وصايتات كاب زاتون مسارحيتات يا እቲ እዋን ናይ ገዛእ ርእሱ ዓለማዊ ተጻብኦታትን ብድሆታትን ዝነበረ እኳ እንተኾነ ኣብ ቀውጢ እዋን ዝያዳ ምጽናዕን ካብ ሓዲድ መስመር ልምዓት ከይወፃእካ ምስራሕን ዘይተረፍ ዕማም ስለ ዝነበረ ብዝኽእሎን ዝከኣሎን ናይ ልምዓት ዕጥቂ ካብ ምቕራብ ኣይበኾረን እዋን ስና ኣብ ኣፍሪቃስ ኣብ ግብፅን ኣብ ደቡብ ኣፍሪቃን ኣለዋ እዩ እንድበሃላ ነይራ መንግስትና ኣብቲ እዋን ዓጢቕዎ እዩ እዚታትን ወዲ እዚታን እሞ ከዓ ኣበይ እዋን መሲሉካ أفتي إجراءات بزحلو نبارة كلتشين شومان تن شعتن اندحري الكاس كبيد إجراءات نوري زي درماس ديجان نخسر راح إلو ما نقصي سعود وطنو
ንብረታት ድመፀን ከቢድ ቢዝነስ ከቢድ ዩቲ እዚ ፓይል ንዓና ኣብቲ እዋን ኣላጋጊባ 9 ፓይል ዓፅያታ ንታታሕቲ እተን 92 እተን 92 ከዓ ኣብታ 84 እዚኣ ተዓፅዋ ዘላ እተን 92 ከዓ ነቲ ፓይል ነቲ ዓንዲ 33 ሜትሮ እንዲግፍሕ ደለዎ ንዕኡ ተሰኪሙ ኣብ 5 ሜትሮ ናብዚ ተጠቕኦ 5 ሜትሮ ነቲ ኤፕሮ ብላዕሊ ምስ ፈሰሰት ማይ ኣብቲ መሬት ከማርቲሎ ክወድቕ ከሎ ንዕኡ ዝከላኸል ዕኑድ እዚ ኩሉ ተፀኒዑ እዩ ተገይሩ እቲ ናይ ፓይል ስራሕ ሓደ ዓመት ይወሲዱ ኣብ 2011 ከዓ ተዛዚሙ ማይ ከም ዝተዓግተ ተረጋጊጹ ኣብቲ ከባቢ ሓያል ማይ ነቲዑ ኣብቲ ቦታ ጥራይ ዘይኮነ ነቲ ኣብ ከባቢ ኣፍሽምቦል ሓመሽዱባን ቀጨጭን ዘጋጥም ዝነበረ ዋሕዲ ማይ ዝቕይር ኩነት ተፈጢሩ ዒላታት መሊኡ ኣብ ዝተፈላለየ ከባቢታት ንምልኣት ትሕተ ባይታዊ ማይ ዘርኢ ምልክታት ተራእዩ ድሕሪኡ ናብ ገዳማዊ ህንፃ ተሰጊሩ ተቐዳመይቲ ስራሕ ዕውት ዝገበራ ኣብ 10 ሜትሮ ማይ ይረኸብና ነርና ቀዲምና ኣብ 10 ሜትሮ ዕምቆት ማይ ይረኸብና ነርና እተን ፓይል ምስተዓፀዋ ግን ባዕልና ማይ ትዒቡና ፉል መሊኡ ኣብ ሜትሮ ማይ ንረክብ ነርና ቀዳማይ ዕውት ምዃኑ ኣረጋጊፅና ማለት እዩ ማይነስ ተዓቂቡሎ ባይታዊ ማይና ማለት እዩ ኣብዚ ንሕና ሽዑ 2011 ወርሒ 2 ድብለካ ደሎ ወርሒ ተቐቢልና ናይ ትሕቲ መሬት ፋውንዴሽን 2 ሜትሮ ብራኸ ደሎ ናብዚ 7 ሜትሮ ብናይ 32 ቴንዲኖ ብናይ 22 ቴንዲኖ ብናይ 18 ቴንዲኖ ዝተኣሳሰረ ዓብዲ ገፊሕ ፋውንዴሽን ኣካይድና ኣብ 2011 ማለት እዩ ነዚ ወዲእና ወርሒ 4 ምስ ወደአና ክራማት ከም ዝበልኩ ኣዝመራ መፅዩ ኣቀዲምና ንሰርሖም ነበርና ዲጋታት ዳርጋ መብዛሕትኦም ናይ ሓመድ ዲጋ እዮም ነይሮም ስሕት ኢልካ ንኣሽቱ ዲጋታት ብዓቕሚ ዞባታት ዝስራሕ ዝነበሩ ናይ እማን መንደቕ መንደቕ ዲጋታት ነይሮም እዮም ግን እዮም ንኣሽቱ እዮም ብዓብ ደረጃ ተሰርሑ ዲጋታት ቶም ቀዳሞት ዳርጋ ኩሎም ናይ ሓመድ እዮም ቶም ናይ ሓመድ ዲጋታት ናይ 1 ሚልዮን ሜትር ኪብ ናይ 2 ሚልዮን ሜትር ኪብ ናይ 500,000 ሜትር ኪብ ከም እንዳበሉ እዮም ዝኸዱ ነይሮም ምናልባት ሕበይ ዝበለ ናይ ሓመድ ዲጋ ዝሰራሕና እንተሎ ናይ ባደሚት ነይሩ ሕበይ ዝበለ ዲጋ ናይ ሓመድ እሱ ከባቢ 21 ሚልዮን ገለ ክሕዝ ዝኽእል እዩ ኣይመልአን ከማን ክንዱ ክሳብ ክንዱ ደረጃ ኣይበፅሕን ግን ቀሊል ዲጋ ኣይነበረን ንሱ ኣብ ተሞክረና ዝዓበየ ናይ ሓመድ ዲጋ ክንሰርሕ ኣብኡ ክኢልና ኢና ሕጂ ብድሕሪ እዚ ቀፃላ ክንድና ናይ ሓመድ ጥራሕ ዝሰርሕ ኣብ ናይ እምኒ ምላእ ናይ እምኒ መንደቕ ናይ ኮንክሪት እናበልና በብእዋኑ ምምሕያሻት ክንርኢ ጀሚርና እቲ 5 ገጻት ዝሓልፍ ህንፃዊ መስርሕ ዲጋ ከርከበት ኣብ ለካቲት 2012 እዩ ተበጊሱ ልዕሊ መሰረት 2 ሜትር ንላዕሊ በሪኹ ይኽወፅእ ገደም ኩባንያ ህንፀትን ልምዓትን ምስ መካናይዝድ ኣሃዱ ክፍለ ሰራዊት 48 ብምዃን ነቲ ከቢድን በዳህን ስራሕ ኣጽኒዖም ሒዞሞ ዓይነት ናይቲ ዲጋ ዝተፈልየ ስለ ዝኾነ ኣብቲ ጽዑቕ ስራሕ ክረምቲ ርኪቡ ኣብ ኣኸዛ ብርቱዕ ሕጂ ዝወርድ ነቲ ስራሕ ዝመርሑ መሃንድሳት ለይትን መዓልትን ሰሪሖም እቲ ማይ ክመጽእ ከሎ ካብቲ ገፊሕ ናፍታ ፀባብ ምስ ኣተወ ፍሉይ መልእኽቲ ዘለዎ እዩ ጋሻይ ዝመስል ኣይ ሓቂ ክነግረካ ዳተጋላበጠ ነታ ኣብ ኣርኢኻ ያለኻ ብሪጅ ደላ ንኽርክባስ ንቁርብ እዩ ዝተርፎ ንሕና ካብኡ ኢና ዘለና እዚ ኩሉ ኢንጂነርታት ናይ ኩባንያ ቀይሕ ባሕሪ በዓል ስምረት መንእሰይ ወዲ 32 ዓመት ሓሙሽተ ኢንጂነርታት ምሳና ኮይኖም መዓልትን ለይትን ብኡ ጥራይ ኢና ንሓስብ እንታይ ክንገብር ኣለና ክንዓፅወት ኮይና ሙሉእ ሓንጎል ክዳለዎ ኣለዎ ኣብቲ እዋን ሕጂ ንሕና እዚ ምስ ገበርና ታሕተዋይ ማይ መፅዩ ተጋላቢጡ ክንከይድ ንሪኦ ኣለና 2012 ክንጅምር ኢና
أتي درماس ديغا عتوب مكتتال منغستي أي تفليون مرح حجر كفلما بزي مبتخ تختاتيلو نتوم سرحو حبن نتوم سرح زمرحو درع بمخان دما أم السلات تسرح درخ ترات تسعويتو مس ممصا كرامات اتديغان تزيتو وديو صعبينو تقمته نتكونتاتون سرحت المعات بخمسي ذكروا ونعدل نعنا استوهبو كور بريزيدنت سن يكاتاتلنا نيلي لدت معلتي بريزيدنت مات افتي بوتا مالتي كنقبر كلنا كمية مدلواتنا صبقنا هنودوينا تدي ودينا دا امسوينا كيت جدا كنودو لنا الى نزي ورحده ابا متينا لدت معلت مسانا وعيلو حديرو ينصبح تاخيدو انا هي بيدبها هذا مرح هاجر كم إلى متيو نعنا تخاتيلو نعو تهد لكم انت يقدل إلو كاتاتلو مكب حسب كبترحو قطرات نايس أو متيو لك كم تنا ما نحنا نساتوفو تساتي ورينا ذهن ودوينا ورا قلت شن 10 تنكا تا فاونديشن نيل على خنجم راينا تسلسن سلسن تباهيلو نحنا بهذه أقاطامتات نزي سرح غيرنا يوم قالونا ورح 4 ورح خلته بتجبو سرح ناي روك ناي على جميرو حجي زغب لك كله ثلاثه مانتا سرحنا نسرح كركبت بنا امني ملا هنصت ديغا يتسريحو امني ملا ديغا كاب ناي مولو بعطنا امني ديغا نستفليو بقدميتن بدحريتن ناي بعطي صدقه او وشط دما ببعطي چمنتو زطبق اماني ملا بركا تزعبيتن ماكلن ديغا نتزعبي عقم ماي متنفس زخونون تحاسبوا لي تسريحو بتم حلفي اذا فسسون الناس السبابر من انت خيد مسال التهاني صلو عايزين نقول زلنا ناي روكفيل نقولوا نأمن ناي كونكريت الملاجن بخلت كونتال كل كونتال الفرقان سيمينتو أو حدا ما تركيب كارج طيلة سلازي عبزي بقطع منكر كتريا خلاها زي قرب يخصب بقطع هذه تفلو ليو انتايو نحنا كونكريت مولو بمولو دانس خوينو سلا سرح كبيديو كبيد بمخانو زوم كم زي معنا ديجاتات جرافيتي دام إنه لهم جرافيتي دامات بخبدته كوف زولو هذي كبيد بمهانو قفح مسافة عيدة لنا مسرته ناي كونكريت راح نحكينه لكن 3-4 من الباط على 25 شمونتن مسرت قبل ما خالنا يرنا كونكريت نرات زخون زين روك فيل نحكينه دين كاب كونكريت قرب سلاد فوكس نسو خلته مسرته خا يسفح عمد نولقا 3 كيلومتر دي حمد ديغال لنا بذيك تا عندي باركان عليت مسعطنا بتحدش نقص الفسكا سوخا خص سلازلو ناي 3 كيلومتر تخون كا استعاصي مالتي اب هنص ديغا كركبت 3 مانتا سراحي تسلاسلو باركان عليتن بامني ملا استهان صديقاتاتين اتازنو حتن حمد ديغان حملايتيا اذن ديغاتات زين حدن استاساسران باركا كتقدم يتوسينو 23 متر بالرخن 33 متر قفح النبرا اتزعبيه بدهو نايت سرحكا او اقوانيفو او وشت 4 توارحكا اتدرماس ديغا تزازيمو تا صفحنا ربع 406 متر لعلي بحري بوينا نكونو تي صفحي تا لعلي نايتا ديغانا 426 10 متر في الليل زي بركه اب عليتكا صفحة ربع 410 حداني طلع لك 426 معارين 15 متر لواتي عليت مالتي اب قفحي ماتي قاون حجي اب العلي ناي تاروا باركا لا ديغا 115 متر تودي خلا بالعلي ناي روا عليت كن 420 متر تودي نوح تبلي انسا حجي بتقلالا اذا ديغا كركبت تدوكينات اللي زلا بوتا اسات 4.5 كيلومتر زخون بمندقن بحمد نستعصوي بوتا لنا مالتي ديغا كركبت العلي شوعات تقلست تسرح ياساتيفو
ናይ ስራሕቲ ምውኻድን ተወፋይነትን ብሉጽ ናይ ስራሕ ክብርታት ነይርዎ ነቲ ከቢድን በዳህን ስራሕ ብልዑል ወኒ ኣሰላሲሎሞ ኣብቲ ከቢድ ንፋስ ህሮሉማ ፀሓይን ዳህርን ለይትን መዓልትን ሰሪሖም እቲ ዕማም ብቐትሪ ብፀሓይ ብርሃን ብለይቲ ኸዓ ብሰብ ዝሰርሖ ብርሃን ወይ ፓውዛ ተሳሊጡ እቲ ቅድድም ምስ ወቕቲ እዩ ነይሩ ትንፋስ ዝህብ ኣይነበረን እቲ ደርማስ ዲጋ ኸዓ ኣብ ክቡር ሃገራዊ ዝኽሪ ዕለት ሰማዕታት 20 ሰነ ማይ መሊኡ ፈሲሱ ኣነ ተቐዳመይቲ ዕማም ክንውድእ ገርመካ እዩ ኣብ ትረዚን መዓልቲ 10 ሰነ ዕለት 19 ሰነ ኩላህና ሽሕ ንኸውን ኢና ብለካ ኣለኹ ነበርና 200 ነፍሲ ወከፍ ሓደ ሽምዓ ሒዙ ብስራሕ ክድበሱ ስለ ዘለዎም እቲ ሽምዓታት ኣብቲ ዲጋ ለካባሕ ጎደና ሓርነት እዩ ድመስለካ ብዝኾነ ጎደና ሽምዓ ጥራይ በሪሁ ክትርኢ ካብ ፍርቂ ለይቲ ኣብ ከቢድ ስራሕ ኮለና هو تحوصه كبيد نفسه مت افتعلت عسرت عته موسانا رهيبنا مالتي نشمون تميترو بالرخدلو 4 كيلومتر ندحري تمليسو ماي كرتنا يتخباب غيروا انا بلك الله ابتقوا ان احنا هنجمر كلنا اذا دي كسرحو دلو 500 باركا كو يفليتكم مرخو عزمو خيديو እቶም ሓረስቶት ኣብቲ ከባቢ ዝነበሩ ሽጉርቶም ዘሪኦም ነይሮም ኣይዕፀውን ይባርካ ኢሎም ክንዲ ሄክተራት ተደፊኑ በተማይ ንድሕሪ 6 ኪሎ ሜትር ተመሊሱ 8 ሜትር ብራከለሎ ፍርቂ ለይቲ 20 ሰነ ኣብቲ ከቢድ መዓልቲ ፈረዚ መዓልቲ ተቀዳማይ ማይ ናሒልና 8 ሜትር ብራኸዮ ወርሒ 4 ወርሒ 6 ካብታ ክስታይ ወፂና ማለት እዩ بقدميت كل ودينا بدحريت راي سراح دلنا اتماي كتحز بحال ناي قداماي مسمر تتحيز بملو مالتي اب عليتا ني حمد ديغا كومو از سلسيو بحنسا سلتزازمي اتي ماي بغوب تتحيز قداماي مالتي بدهو حفشاو هنصتن لمعاتن اب هنصت لمعاتاو بروجكت كركبت استفلالي عمامي تواهيبو ماكل تكنيك منغستاو غراجتون سفيح سراحيو عميمو اب سقصل مدبنا 700 متر متنفسي نا 400 متر ديغا باركا موسخ 6 متر بالراخي نا 600 متر نوحد ديغا عيلت 285 متر متنفسي ماين 6 متر بالرخن موساخ 7.2 متر قونن ناي ديغا حملايت كمون زتخايد مدلدال مريت موداد بوتا حرشا مزرقاحت متروات ماين بسفيحو قربيو